ኢየሱስ ክርስቶስ ጎይታ እዩ። ኣሜን። ናይ ሎሚ ቃል ኣርእስትና ናብቲ ጻውዒና ንመልከት እያ ትብል። ክብሪ ንኣምላኽ ይኹን። እግዚኣብሔር ክጽውዕ ከሎ ብርኻት ስቕ ኢሉ ይጽውዕ እዩ። እግዚኣብሔር ክጽውዕ ከሎ ስቕ ኢሉ ይጽውዕ እዩ። ንኣብርሃም በይኑ ከሎ ይጸውዕዎ። እሞ ኸዓ ምንታይ ህይወት ከሎ ጸዊዕዎ? ብዘየገድስ እቲ ህይወቶም ናይ ስድርኦም ገለ ኩላና ንገለገለ ናይ ኣብርሃም ስድራ ጣዖታት እዮም ዝኣምኑ ነይሮም ገለ እንድሕር ኢልካዮም ናይ መጽሓፍ ቅዱስ ቃል ዘይፈልጡ፣ መን ኢልካ ገለ እዮም ዝብሉኻ። ግን ከምኡ እዩ ኩሉ ሰብ። ዋላ ንሕና ካብ ምንታይ ናወፂና? እግዚኣብሔር እሙን እዩ። እቲ ጸዋዒና እሙን እዩ። ሕጂ እቲ ጸዋዒና እሙን እዩ። ሕጂ ክብሪ ንኣምላኽ ይኹን። ቀደሙ እግዚኣብሔር ክፈጥር ከሎ ንውዳሴ ክብሪ እዩ ፈጢርና። ፍሬ ሓወይ ክትሕዘሊ ኢኻ ቃል እግዚኣብሔር እንታይ ኢሉ ኣሰራርሑ እግዚኣብሔር ከም ፍቓዱ እዩ ዝገብር። ከም ፍቓዱ ማለት ንዓና ክሰርሓና ከሎ፣ ንዓና ክጽውዓና ከሎ ንውዳሴ ክብሪ ይጸውዒና። ከምቲ ደልዮ ኮይና፣ ከምቲ ንሕና ኣነ ዝደልዮ ዘይኮነስ እግዚኣብሔር ከም ዝደልዮ። ሓደ ክንርኢ ከለና እግዚኣብሔር ካብ ነብርሃም፣ በቲ ነብርሃም ዝጀመርናዮ ክንርኢ ከለና እንታይ ኢልዎ? ከብዝሓካ እየ ምሽ ኢልዎ? ከብዝሓካ እየ ኢልዎ። ከብዝሓካ እየ ክብሎ ከሎ ግን ማለት እንድዒ ማለት እቲ ክትሪኦ ከለኻ 400 ዓመት እቲ ስደት እቲ መከራ ጎይታ የሱስ ይባርክ። እቲ ስደት መከራ እቲ 400 ዓመት ስቕ ኢልካ ኣይኮነን። እግዚኣብሔር ይርእዮ ነይሩ እዩ። ዋላ ኣብርሃም ግን ተስፍኡ ወሪሱስ ኩሉ ነገር ገይሩስ ከይዱ እዩ። ግን እግዚኣብሔር መን ኣተሲኡ? ሙሴ። ንሙሴ መን ተዛሪብዎ? እግዚኣብሔር። ሕጂ እግዚኣብሔር ኩሉ ግዜ ክሰርሕ እንድሕር ኮይኑ ብመን እዩ ዝሰርሕ? ብሰብ እዩ ዝሰርሕ። ሕጂ እግዚኣብሔር ብኣና ከዓ ክሰርሕ፣ ብባሮቱ ከዓ ክሰርሕ። ክብሪ ንኣምላኽ እዩ። ስለዚ ኢየሱስ ክርስቶስ ጎይታ እዩ። ሓደ ካብኡ እንታይ እዩ? እግዚኣብሔር ምስ ጸውዓካ ጸኒዕካ ክትነብር ኣለካ። ኣንተ ወይ ከም ናይ ኢዮብ ምስ ኣምጽኣሲ እንታይ ኢሉ? ኣብታ ድብላ ዝነበረ ቃልሲ ኢዮብሲ እንታይ ኮይኑ ኢሉ? ጸኒዑ ነቲ ቃል ኣምላኽ ስለ ዝነበረሉ እዩ ሰይጣን እንታይ ዘይገበሮ? ዘይትንከፎ። ሕጂ ነቲ ዝጸውዓካ እንድሕር ተኣሚንካ ደው ኢልካ ዝትንክፈካ የለን። ወላ ሓደ ዝትንክፈካ የለን፣ ዘቐርበካ የለን። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ክንብል ደሊና? እግዚኣብሔር ሲ ከም ንምንታይ እስኪ ኢሳያስ 43:7 ንበለ። ቅድም ንሳ ክንርኢ እሞ። 43:7። ብስም የሱስ ከንብቦ። ንሰሜን ዓምጸ፣ ንደቡብ ከኣ ኣይትኽላእ። ነወዳተይ ካብ ርሑቕ፣ ነዋልደይ ካብ ወሰን ምድሪ፣ ነቲ ብስመይ እተጸውዐ ዘበለ ኩሉን ንኽብረይ ዝፈጠርክዎን ዝደኮንክዎን ዝገበርክዎን ኣምጻዮ እብል ኣለኹ። ክብሪ ንኣምላኽ ይኹን። እግዚኣብሔር እንታይ ብሰሜን ዘሎ ክጽውዕ፣ ብደቡብ ዘሎ ክጽውዕ፣ እዚ ክንርኢ እንድሕር ርኢና፣ ኢየሱስ ክርስቶስ ጎይታ እዩ። ህዝቢ እስራኤል ኣበይ ነይሩ? ኣብ ግብጺ ነይሩ። ሰሜን ዘመልክት ንግብጺ፣ ደቡብ ዘመልክት ከኣ ንበዓል ባቢሎን ገለ መለ ከምኡ እዩ ዘመልክት። ብዝኾነ ግን ኢየሱስ ክርስቶስ ጎይታ እዩ። እንተበት እንተበት እግዚኣብሔር ሰቡ ክጽውዕ እዩ። ክጽውዕ እዩ። ግን እንታይ ኢሉ? ስለዚ ድሕር ክንርኢ ኮይና፣ በቲ ዝጸውዓካ ተኣማሚንካ ክትነብር ኣለካ። ጸኒዕካ ክትነብር ኣለካ። ማለት ቀዳማይ ክጸንዕ ዘለዎ መን እዩ? ባርያ እግዚኣብሔር። ሕጂ እንድሕር ባርያ እግዚኣብሔር ኮንካ ንስኻ ኩሉ ግዜ እንታይ ክትኮን ኣለካ? ጸኒዕካ ክትነብር ኣለካ። ነቲ ቃል ደው ክትብል ኣለካ። ክትፈርሕ የብልካ። ዘፍርሕ ኣባኻ ኣይሰርሕን። ንስኻ ክትፈርሖ ተጸዋዕካ እግዚኣብሔር ጥራይ። ስለዚ እንታይ ኢልዎ? እስራኤላውያን ካብ ግብፂ ክወፁ ከለዉ እግዚኣብሔር ንሙሴ ተሲእሎም። ንመን ተሲእሎም? ንሙሴ ተሲእሎም። እግዚኣብሔር ሓደ ነገር ኣዚዝዎ፣ ትእዛዝ ሂብዎ። ሙሴ እቲ ትእዛዝ ክቕበል ከሎ ኣብ በሪኽ ነይሩ፣ በይኑ እዩ ዝወስዶ ነይሩ። እቲ ቃል ግን ሒዝዎ መፂኡ። ኣብ ደድሕሪኡ ዝስዕቦ ዝነበረ ከመይ እዩ? እያሱ እዩ ዝስዕቦ ነይሩ። እያሱ ክስዕቦ ከሎ ከዓ እንታይ ኢልዎ? መጀመርታ ንእያሱ እግዚኣብሔር ተዛሪቡ፣ ከምቲ ሙሴ ባርያ ዝበለካ እግዚኣብሔር ኣይትልወጥን ኢኻ፣ ፍጹም ኣይትልወጥን። እንታይ ኢልዎ? ከምቲ ሙሴ ባርያ ዝበለካ። እስኪ እያሱ 1:6 ስጋ 7 ንበለ እሞ። 6። ካብ 6 እስካዕ 7። ምሉእ ዕድሜኻ ዝቃወመካ ሰብ የልቦን። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ። ጽናሕኒ፣ ጽናሕኒ። ምሉእ ዕድሜኻ እንታይ ኢሉ? ዝቃወመካ የለን። ምስ ሙሴ ከም ዝነበርኩ ምሳኻ ክኸውን እየ። ቀጽለ። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ። ኣይሓድገካን ኣይጥንጥነካን። ኣይሓድገካን ኣይቅጥንጥነካን። መን እዩ ዝብል ዘሎ? እግዚኣብሔር። ክብሪ ንኣምላኽ ይኹን። ቀጽል ፍሬ ሓወይ። እታ ነቦታቶም ክህቦም ዝመሓልኩሎም ምድሪ፣ ንስኻ ነዚ ህዝቢ እዚ ከተረስትዮ ኢኻ እሞ፣ ጽናዕ፣ ትባዕ፣ ጽናሕ፣ ከምቲ ሙሴ። ጽናሕ። እንታይ ኢልዎ? እግዚኣብሔር ነቲ ነቦታቶም ከረስትዮም። እግዚኣብሔር ንዓና ብስም የሱስ ክርስቶስ ከውርሰና እዩ። ኣሜን። ብየሱስ ክርስቶስ ስም ከውርሰና እዩ። ኣሜን። እግዚኣብሔር ዝለኣኸልና ንዓና መን እዩ? ኢየሱስ እዩ ልኢኽልና። ኢየሱስ ባሮት ልኢኹ እዩ፣ ሃዋርያት ልኢኹ እዩ። ሕጂ ከኣ ከምኡ እንዳበለ ሰብ ብሰብ፣ ሰብ ብሰብ፣ ኣብዚ ከኣ ኣገልገልቲ ኣለውና። እቶም ኣገልገልቲ ከኣ ብምንታይ እዮም ከጉዕዙኻ? ብቓል ክርስቶስ። ኣሜን። ኢየሱስ ክርስቶስ ጎይታ እዩ። እንታይ ኢልዎ? ነዚ ዝተባህለካ ጥራይ እንታይ ግበር ኢልዎ? ኣዚኻ ጽናዕ፣ ትባዕ። ሕጂ ሓደ ኣማኒ፣ ሓደ ኣገልጋሊ ኩሉ ግዜ ደው ክብል ክኽእል ኣለዎ። ክጸንዕ ክኽእል ኣለዎ። ዝመጸ ይምጻእ። ዝመጸ ይምጻእ። ኢየሱስ ክርስቶስ ጎይታ። ደው ተኢሉ እቲ ቃል ኩሉ ግዜ ኣብኡ እንታይ ክኸውን? ህያው ክኸውን። ቀጽል ኣፍሪ ሓወይ። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባር ክትሕልዎ ጥራይ ደኣ ጽናዕ፣ ኣዚኻ ትባዕ። ትባዕ፣ ጽንሓ ንብል። ከምቲ እንታይ ኢልዎ? እግዚኣብሔር ሓንቲ እያ ቃሉ። ካልእ እዚ ምሻሎ፣ ካልእ ከምጻልና ገለ መለ ይንጽበ። እግዚኣብሔር ኩሉ ግዜ እንታይ እዩ ዝብለና? ጽናዕ እዩ ዝብለካ። እግዚኣብሔር ኩሉ ግዜ እንታይ እዩ ዝብለካ? ደው በል እዩ ዝብለካ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ኩሉ ግዜ ንሕና እንታይ ክንከውን እዩ ዝግባኣና? ደው በቃ። ኣበይ ኢኻ ደው ትብል? ኢያሱ ካብ መን ተማሂሩ እዩ? ካብ ሙሴ ተማሂሩ። እንታይ እዩ ተማሂሩ? ኣካይዳ። ነፍሲ ወከፍ ኣገልጋሊ ከኣ ነቶም ናቱ እንታይ ክምህሮም ዘለዎ? ኣካይዳ። በቃ ኣብቲ ጌልጋል እንድሕር ትወጽእ ኾንካ፣ ኩሉ ከኣ እቲ ምእመን እንታይ ዝኸውን? ናይ ጸሎት ሰብ እዩ ዝኸውን። ናይ ኣምላኽ ሰብ ትኾንካ፣ ናይ ኣምላኽ ሰብ እዩ ዝኸውን። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። እቲ ዝጸውዓና እንታይ እዩ? እሙን እዩ። ክብሪ ንኣምላኽ ይኹን። ኣብዚ ክንርኢ ከለና እንታይ እዩ ዝብለና? ቀጽላ እስኪ። ናብ ትኸዶ ኩሉ ምእንቲ ክቐንዓካስ፣ ካብኡ ንየማን ኮነ ወይ ንጸጋም። ኣስተውዕሉላ። ናብ ትኸዶ ኩሉ ዘበለ፣ ናብ ትኸዶ። እስራኤላውያን ዝኸድዎ መንገዲ ኣሎ። ኣብ ቅድሚኦም ከ ኣሎ። ኣብ ቅድሚኦም ከሎ እንታይ ኣሎ? ንኣምላኽ ዘየኽብሩ ሰባት ኣሎ። ኣብ ቅድሜና ኣየጋጠመካን? ኣየጋጠመካን? ኣየጋጠመክን? ኣጋጢምና እምበር። ኣታ ኣምላኽ ስጋዕ መዓስ ኢኻ ትረድእ ወረግ ስጋዕ ድብላኒ? ኣለኻ ዲኻ ስጋዕ ድብል? ኣጆኻ ኢልና ግን እግዚኣብሔር። ብባሮቱ ኣጆኻ ኢልና። ብባሮቱ ገይሩ ንዓኺ ኣጆኺ ኢልኪ። ኢየሱስ ክርስቶስ ጎይታ። ስለዚ ኩሉ ግዜ እንታይ ክትከውን ኣለካ? ጸኒዕካ ጥራይ ክትነብር ኣለካ። ደው ክትብል ኣለካ። ትገብሮ ኩሉ ከኣ እንታይ ኢሉ? ክሰልጠካ እዩ ኢሉ። ሕጂ ኩሉ እንታይ ንገብሮ ኩሉ ድማ እንታይ ክገብረና? ክሰልጠና እዩ። ኢየሱስ ክርስቶስ ጎይታ እዩ። ኣሜን። እንሆ ካብቲ ካልኣይ ዝበልና ከኣ ኢየሱስ ክርስቶስ ጎይታ እዩ። ኣሜን። ኣብ ሓድሽ ኪዳን እንታይ ከም ዝብለና ክንርኢ ኢና። ዮሃንስ 15:4 ኣንብበለይ መፍሪ። ሓድሽ ኪዳን ከኣ በዚ ነገር እዚ ማለት እግዚኣብሔር ኩሉ ሓንቲ እያ ቃል። ኣብኡ ክንውከል፣ ኣብኡ ደው ክንብል፣ ኣብኡ ክንጸንዕ እዩ ዝደሊ እግዚኣብሔር። ብስም የሱስ ከንብቦ። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም፣ ከምኡ ኢኹም። ሕጂ ንሕና ኣብ መን ክንጸንዕ? ኣብ ጎይታ። ሕጂ እቲ ጉንዲ መን እዩ? ጎይታ እዩ። እቲ ጨንፈር መን እዩ? ኣብኡ እንተ ደይጸኒዕና ኮንቱ። ሕጂ ኣብ ብሉይ ኪዳን ኪድ ጽናዓ፣ ኣብ ሓድሽ ኪዳን ምጻእ እንታይ? ጽናዓ። ኩሉ ግዜ ክትጸንዕ እዩ ዘለካ። እንታይ ኢሉ? ዋላ ነቦ ብሽመይ ዝለመንኩሞ ዘበለ ኣነ ክህበኩም እዩ። እታ ኣነ፣ ሶሪ፣ እታ ኣነ ነቦይ ብስመይ ዝለመንኩሞ ክህበኩም እየ ትብል መንፈስ እያ ብርኻ። መንፈስ ቅዱስ ይበዝሕ ኣብ ውሽጥኻ። መንፈስ ቅዱስ ይበዝሕ፣ ይዓቢ። ዕዉር ስጋዕ ዘርኢ፣ ዝጎረፈ ስኒ ስጋዕ ዘብቁል፣ ምዉት ስጋዕ ደትንስእ፣ ውፅኣት ድሓዞ ደው ስጋዕ ደብል። ኢየሱስ ክርስቶስ ጎይታ እዩ። ኣሜን። እዚ መንፈሱ ኣባና ክበዝሕ እዩ። ጥቕሲ 9 ብኸላ ክንበሃል። ከምታ ኣቦ ኣፍቂርኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ኢየሱስ ክርስቶስ ጎይታ እዩ። ክትከይድ ከለኻ፣ ምስ ኣምላኽ ክትነብር ከለኻ፣ ማለት እዚኣ እታ ኢምፖርታንት እያ ብሩኻት። ሙሴ ዓቃል ነበረ እያ ትብል ዋላ ኣብቲ ኢያሱ ኸዓ ዝገደደ። ሕጂ ክብሪ ንኣምላኽ ይኹን። እንታይ ኢሉ? ኣብ ፍቕረይ እንታይ ግበሩ ኢሉ? ሕጂ ፍቕሪ እንድሕር ዘይብልካ ብሩኻት ኮንተ ዘየለ ጭልጭል ኢኻ ትብል ትኸውን። ማለት ዋላ ዝገበርካ ተገበርካ ስቲ ደሓር ትረኽበካ እንታይ እዩ ሕማቕ ክኸውን ይኽእል። ማለት ብዘይ ፍቕሪ መንግስቲ ኣምላኽ ክኣቱ እየ እንድሕር ኢልካ ጌጋ እዩ፣ ኣይከውን። ፍቕሪ ዘይብሉ ሲ ጭልጭል ከም ዝብል ኣስራዚ ዋላ ሓንቲ እዩ። ዋላ ሓሳብ ቃል ክፈልጥ ይኽእል እዩ፣ ዋላ ፍልጠት ክህልዎ ይኽእል እዩ። ፍቕሪ ግን ኣገዳሲት እያ። ኣብዚኣ ደው ኢልካ እንድሕር ዋላ ኣብቲ ኮፍ ኢልካ ዋላ ኣብቲ ኮፍ ኢልካ ፍቕሪ እንድሕር ዘይብልካ ዜሮ እዩ። እና ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሓደ ነገር ኢያሱ ኸዓ ናብ ህዝቢ ከመሓላልፍ ከሎ ኸዓ ንርኢ። እንታይ ኢኻ ትርኢ? እግዚኣብሔር ሙሴ ንመን ሕሊፍዋ? ንኢያሱ። ኢያሱ ኸ ንመን ሕሊፍዋ እንድሕር ኢልኩም ነቲ ህዝቢ። 23 ኣንብባ ኢያሱ። ኢያሱ። ኢየሱስ ክርስቶስ ጎይታ እዩ። ኢያሱ 23 ክንደይ? 6። ትረኸበ? እቶም ኣግባብ ዝነበሩ። ነቲ ኣብ መጽሓፍ ሕጊ ሙሴ እተጻሕፈ ኩሉ ክትሕልዉን ክትገብርዎን፣ ካብኡ ኸኣ ንየማን ኮነ ንጸጋም ከይተዝብሉስ ኣዚኹም ጽንዑ። ቁሩብ እስከ ዓው በሊ። ኢየሱስ ክርስቶስ ጎይታ እዩ። ማለት ጥዕምቲ እያ፣ ወይ ከዓ ባዕለይ ከንብባ? ከንብበልካ። ኧረ። ነቲ ኣብ መጽሓፍ ሕጊ ሙሴ እተጻሕፈ ኩሉ ክትሕልውዎን ክትገብርዎን፣ ካብኡ ኸኣ ንየማን ኮነ ንጸጋም ከይተዝብሉስ ኣዚኹም ጽንዑ። ኢየሱስ ክርስቶስ ጎይታ። ሕጂ ምጽናዕ ተዋጽእ፣ ክትጸንዕ ኣለካ። እንተዘይጸኒዕካ ኮንቲ ኣለካ። ኣብዚኣ እንታይ ኢልዋ? ኢያሱ እንታይ ኢልዋ መሲልኩም? ድሕር ኣንቢብኩማ፣ ሎሚ ሸምጊለ ኣኽለኒ፣ እግዚኣብሔር ሲ ዕድመ ጽጊብኒ እዩ። ሕጂ ክኸይድ እየ እሞ፣ ረእይዎ፣ እግዚኣብሔር ብደይ ምስክር ኣይገድፈካን። ኢያሱ እታ ተቐበላ፣ ድሕሪኡ እንድሕር ርኢኹም ከማን ዋላ እግዚኣብሔር ሲ ተዋጋእቲ ማለት ከም ዝተዋጋእ ከም ሙሴ፣ ከም ኢያሱ ብድሕሪ ኣይተሳእሉን። ማለት ዋግኡ ነይሮም። ካልእ ዓይነት ሲስተም እዩ ግን ተዋጋእታ። ብሓደ ሰብ ኣይኮኑን ዝኸዱ ነይሮም። ግን እንታይ እዩ ኣብ ኣምላኽ ክትጸንዕ ከም ዘለካ፣ ኣብ ኣምላኽ ክትውከል ከም ዘለካ፣ ኢያሱ ድማ ነታ ዋላ እንታይ ኢሉ ኣሎ፣ ዋላ ዮሴፍ ክወፁ ከለዉ ካብ ግብፂ እንታይ ኢሉ? ሬሳ ከይትሓድግዎ ኢሉ። ዘክርዎ ኢሉ። ንምንታይ እዩ? እሱ ቦትኡ ይኮነ። ዋላ ርእሱስ ቦትኡ ይኮነ ነው። ሕጂ ምዝካር ጽቡቕ እዩ ክብል ደልዩ። ምዝካር ጽቡቕ። ንዓና ኸ ኢየሱስ ክርስቶስ ጎይታ እዩ። ኢያሱ ከምዚ ኢሉ ምስ ተዘከሮም፣ ጎይታ ኢየሱስ ክርስቶስ ክጥመቕ ከሎ ብዮሃንስ ሓደ ድምፂ መጺ። እግዚኣብሔር ኣቦ እንታይ ኢሉ? ብኡ ዝሰመርኩ ፍትው ወደይ እሱ እዩ። እሱ ዝብለኩም እንታይ ግበሩ እዩ? ስምዑ። ሕጂ እታ ቃል ኩሉ ግዜ ሓንቲ እያ። እግዚኣብሔር ትእዛዝ ሂቡ፣ ንየን ክቕበሉ። እግዚኣብሔር ትእዛዝ ሂቡ፣ ንየን ክቕበሉ። በቲ ቃል ትእዛዝ ጸኒዖም ክኸዱ። ንዓና ኸዓ ሕጂ ነቲ ሕጊ ዝነበረ ብኢየሱስ ክርስቶስ ዝመጸ እንታይ ሂቡና? ወዲ ኢየሱስ ክርስቶስ ሂቡ፣ ብኡ ዝብለኩም፣ እሱ ዘፍቅሮ ወደይ፣ ብኡ ዝብለኩም እንታይ እያ ትብል ቃል? እሱ ዝብለኩም ስምዑ። ሕጂ ንሕና ቃል ኢየሱስ ክርስቶስ ኢና ንሰምዕ። ኣብቲ ዓንቶይ ኣንቢብዋ ነይሩ፣ ኣብቲ ጨንፈር ወይ ከዓ ኣብቲ ጉንዲ ክንጸንዕ ዘለና መን ኢና? ኣነ ንስኻትኩም ኢና። ተዘይጸኒዕና፣ ጎይታ ኢየሱስ ክርስቶስ ኣብኡ ተዛሪብዋ ኣሎ ድሓን። ተዛሪብዋ ኣሎ። ሕጂ ኩሉ ግዜ ጽናዕ። ኩሉ ግዜ እንታይ ክትገብር ኣለካ? ክትጸንዕ ኣለካ። ኩሉ ግዜ ጸሎት ክተዘውትር ኣለካ። እንድሕር ዘይጸሊኻ፣ እንድሕር ምስ ኣምላኽ ዘይተመላሊስካ፣ ብሩኻት ትርጉም የብሉን። መፍትሒ ክትከውን እንድሕር ኮንካ ድማ ኢየሱስ ክርስቶስ ጎይታ። ሓደ መፍትሒ ክትከውን ትኽእል። ሓደ ግዜ እንታይ ኢልዎ? መዝሙር ዳዊት ምዕራፍ 4 እስኪ። መዝሙር ዳዊት ምዕራፍ 4። ከንብባ ዶ? ኢየሱስ ክርስቶስ ጎይታ እዩ፣ ከንብባ እየ ደሓን። ዋ ኣምላኽ፣ ዋ ኣምላኽ፣ ብጽድቀይ ክእዊ ከለኹ ምለሰለይ፣ ብጸበባ ኣልሂብካለይ ኢኻ እሞ ጽድቀይ፣ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ ኢሉ፣ ክብረይ ኮን ክሳዕ መዓስ እዩ እዚ ዝሓስር እዩ? ክሳዕ መዓስ ከንቱነት ትፈትዉ፣ ሓሶት እውን ትደልዩ? እግዚኣብሔር ግና፣ ኣብዚኣ ሕዝዋ፣ እግዚኣብሔር ግና ነቲ ደገ ከም ዝሓረዮ ፍለጡ። እግዚኣብሔር ግና ናብኡ እንተጠራዕኩስ ይሰምዓኒ እዩ። ሕጂ ረእይዋ ኣብዚኣ። ኮርዩ እሞ ኣይተኣበሱ፣ ኣብ መደቀሲኹም ኮንኩም ልብኹም መርምሩ፣ ስቕ በሉ። ሕጂ ኩሉ ግዜ ንኣምላኽ ክትደሊ ከለኻ፣ ክትጽሊ ከለኻ፣ ስቕታ ከድልየካ ኣለዎ። ጽምዋ ዝኾነ ከድልየካ ኣለዎ። ኣብ መደቀሲኹም፣ መደቀሲ ኩሉ ግዜ ርወ፣ ጸጥ ዝበለ፣ ኣብኡ ክትሓስብ ኣለካ ንኣምላኽ። ሜዲቴት ክትገብር ኣለካ ንኣምላኽ። እንተ ንብዓት መጺእካ ብንብዓት ድዩ፣ እንተ ብሓጎስ ድዩ፣ እንተ ብገለ ድዩ፣ ንኣምላኽ ኩሉ ግዜ ሜዲቴት ክትገብር ኣለካ። ጸሎት ክትብል ከለኻሲ ምስ ኣምላኽ ሓሳብ እዩ። ሓሳብ ንሓሳብ ምልዋጥ። ልክዕ ጸሎት ኣብ ግሩፕ ኮንካ ትጽሊ ኢኻ፣ ኣብ ገዛኻ ኮንካ ትጽሊ ኢኻ። ኣብኡ ግን ምስ ኣምላኽ ዘራኽበካ ሜዲቴት ክትገብር ከለኻ፣ ኣታ ኣምላኽ መሓረኒ፣ ኣታ ኣምላኽ ስምዓኒ፣ ኣታ ኣምላኽ ርኢ ክትብል ከለኻ፣ ኣታ ኣምላኽ ንህዝብኻ ስማዕ ክትብል ከለኻ፣ እግዚኣብሔር ክሰርሕ ትርኢ። እግዚኣብሔር እንታይ ክገብር ትርኢ? ክሰርሕ ትርኢ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንታይ ኢሉ? ካብቲ ሓደ ጸሎት ንብሎ ዘለና ድማ ሮሜ 12:12 ክንርኢ ኢና። ድሓዘ ተሎ ክሕግዘኒ ይኽእል። ሮሜ 12። 12። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ድገምያ እስከ። ኢየሱስ ክርስቶስ ግዜ። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ጽንሐኒ። ብተስፋ ተሓጎሱ። ናተይ ናትኩምን ተስፋ መን? ኣሜን። ሕጂ ተስፋ ኩሉ ግዜ በዚ ተስፋ እዚ እንታይ ክትከውን ኣለካ? ክትሕጎስ ኣለካ። ነዚ ሓጎስ እዚ ከዓ ክቃወም ዝመጽእ ኣሎ ዶ የለን? ፍሉጥ። እዚ ዳ ተደሊኻ ፍሉጥ። ኣብ ገዛኻ ይኹን ብልዕሊ ዚንጎኻ ይኹን ባላ ኣብ ጎረቤትካ ድዩ ክመጻካ ናይ ግድን። እዚኣ ሕጂ ኣብኣ እንታይ እያ ትብል? ጸበባ ትብል ደላ። ከጨንቐካ ክእል፣ ስትረስ ክገብረልካ ክእል። እስኻ ግን ደው ክትብል ኣለካ። ብተስፋ ክትሕጎስ ኣለካ። እቲ ጭንቀት ከማን ክትሓስቦ የብልካን። የሱስ ኢልካ ክትሕጎስ እዩ ዘለካ። ተስፋ ከተሐጉሰካ ኣለዎ። ንምንታይ? ሎሚ ክትሳገር ትኽእል ትኸውን። ኣይፍለጥን እዩ። ሎሚ ኣነ ዝሳገር ኸውን። ኣሜን። እወ። ተኾንኩ ከዓ ሰናይ። ክብሪ ንኣምላኽ። እንታይ ዝተርፈካ? ኣብኡ ዲሓይሽን፣ ኣብኡ ዲጥዕም። ኢየሱስ ክርስቶስ ጎይታ። ስለዚ ጸሎት እንታይ ግበሩ ኢሉ ኢሉ? ጸሎት ኣዘውትሩ። እንድሕር ጸሎት ተዘውትር ኮንካ ብሩኻ ትሰምዖ ነገር ኣሎ። ትሰምዖ ነገር ኣሎ። ሓደ ግዜ እንዳጸለና ከለና ሲ በይነይ ማለት እንዳጸለኹ ከለኹስ ንኹስቶ ከምዚ ኢልካ እሞ ደውለሉ፣ እታ ሰብ ካብ ካንሰር ክትፍወስ እያ። እሱ ኸይዱ ከዓ ይጸልየላ። ረእይዋ። ናይ እግዚኣብሔር ኣሰራርሓ ኣይፍለጠካን። ኣነ ይረኽባ እየ፣ ርሑቕ ኣይደለም። ሎሚ ግን ኣላ እንዳ ሞባይል ጭር ኣቢለስ፣ እሱ እኮ ኣይፈለጠን። ኩስታ ሓሚማ ኣላ እሞ ሆስፒታል ከይድካ ጸሊ። መን ደኣ ኢሉካ ኣበይ ኣላ ገለ ምን? ኣንታ ከይድካ ኣብ ሆስፒታል ጥራይ ጸልየላ። ድሓር ከይዱ ጸሊ፣ ተፈዊሳ። ሕጂ ክትጽሊ ከለኻ እንታይ ኢኻ ትሰምዕ? ናይ ፈውሲ በረኸት ኣሎ፣ ናይ ምጽንናዕ ኣሎ፣ ናይ ኩሉ ነገር እዩ። ትስዕር። ሕጂ እቲ ዘጽብበልካ ንስኻ ዋጋ ክትሓስቦ የብልካ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሮሜ፣ እስኪ ናብኡ ከለና መን ኣሎ እስኪ ማቴዎስ 21:21 ካብ 21 እስካብ 22 ረእየለይ ክብል። ኢየሱስ ያድነን። ማቴዎስ 21። የሱስ መሊሱ በሎም፣ እምነት እንተልያትኩም እሞ እንተ ዘይተዋላዊልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም ዝኸበልኩም ብሓቂ ይብለኩም ኣለኹ። ናብ ቤት መቕደስ ኣትዩ ክምህር ከሎ ሊቃውንቲ ካህናትን ዓበይቲ ህዝብን ናብኡ መጺኦም፣ "በየናይ ስልጣን እዚ ትገብር ኣለኻ? እዚ ስልጣን እዚ መን ሃበካ?" በልዎ። የሱስ ከኣ መሊሱ በሎም፣ "ኣነ ድማ ሓንቲ ነገር ክሓተኩም፣ እዚኣ እንተ ነጊርኩምኒ፣ ኣነ ኸኣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካበይ እያ? ካብ ሰማይ ዶ ወይስ ካብ ሰብ?" ነንሕድሕዶም ተዘራረቡ እናበሉ፣ "ካብ ሰማይ እንተበልናዮ፣ ከመይ ደኣ ዘይኣመንኩምዎ ክብለና እዩ። ካብ ሰብ እንተበልናዮ ግና፣ ንዮሃንስ ኩሎም ከም ነቢ ይቖጽርዎ ኣለዉ እሞ፣ ንህዝቢ ንፈርህ፣ ንየሱስ ከኣ ኣይንፈልጥን" ኢሎም መለሱሉ። ንሱ ድማ፣ "ኣነ ኸኣ በየናይ ስልጣን እዚ ከም ዝገብር ኣይነግረኩምን" በሎም። ኢየሱስ ክርስቶስ ጎይታ እዩ። ግን እንታይ ኢና ደሊና? ኢየሱስ ክርስቶስ ጎይታ እዩ። ኢየሱስ መሊሱ ኸኣ በሎም፣ "እምነት እንተላትኩምሲ እሞ እንተ ዘይተወላወልኩም" ትብል። ሕጂ ሓደ ማለት ኩሉ ግዜ ትጸንዕ ኣብ መን ኢኻ? ደው ትብል ኣብ መን ኢኻ? ኣብ እግዚኣብሔር ሃደው ትብል ኢኻ። ደው እንድሕር ኢልካ ዘነቓንቐካ የለን። ሓደ ነገር ዋላ ናይ ኢያሱ ምስ ከድኩም ድሓር ኣንብብዋ። ምእንታኻ ኢሉ ዝገብሮ ነገር ኣሎ ኢሉ እግዚኣብሔር። ምእንታኻ ኢሉስ ክገብር እዩ። ሩባ ዮርዳኖስ ብሩኻት ኣንብብዋ እታ ቃል ንኢያሱ ክብል እዩ ገይጹ። ንኢያሱ ክብል እዩ ገይጹ። ሕጂ እንድሕር ጸሊኻ መጺኻ ንዓኻ ኢሉ ደው ዘብሎ ነገር ኣሎ እግዚኣብሔር። ንዓኺ ኢሉ ደው ዘብሎ ነገር ኣሎ እግዚኣብሔር። ምእንታን እንታይ ኢሉ? ምእንታን ኣነ ምሳኻ ከም ዘለኹ ምእንታን ክፈልጡሲ እዚ ሩባ ዮርዳኖስ እንታይ ክኸውን ኢሉ? ጎቦ ክኸውን ኢሉ። ሕጂ ኢየሱስ ክርስቶስ ጎይታ እዩ። ኣብዚ ዝብለና ዘሎ ድማ እንታይ እዩ? ንዓና ጎቦ ዝኾነና ብእምነት ደው እንድሕር ኢልና ክነጽድፎ እዩ። ኢየሱስ ክርስቶስ ጎይታ እዩ። ይዕሎ። ጎቦ ዝኾነካ ነገር ይጸድፍ፣ ይኸይድ። ኣብ ዝኾነ፣ ኣብ ዝሃለኻ እንታይ ጥራይ እምነት፣ እምነት ጥራይ። ኢያሱ ንኣምላኽ ስለ ዝኣመነ እዩ ደው ኢሉ። ጸዊዑ ድማ ነቲ ታቦት ምስ መጹ ኣብቲ ጫፍ ከምዚ ኢሎም ምስ ረገጽዎ ሓፍ ኢሉ እቲ ማይ ግዕዝ ኢሉ ከውሒ ኮይኑ። ኢየሱስ ክርስቶስ ጎይታ። ስለዚ ደው በል፣ ደው በል፣ ንጽናዕ። እግዚኣብሔር ክሰርሕ፣ እግዚኣብሔር ክሰርሕ፣ ደገ ክኽፈት፣ ደገስ ክኽፈት እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ፣ ያ፣ ቆሎሴ 4:2 ራእየለይ እሞ፣ ብኡ ናይ ፍቕሪ ርኢና ክንውድእ ኢና። ኢየሱስ ክርስቶስ ጎይታ እዩ። ቆሎሴ 4። ጸሎት ኣዘውትሩ፣ ብኡ እውን ብምስጋና ንቕሑ። እንታይ ኢልዋ? ጸሎት ኣዘውትሩ፣ ብኡ እውን ብምስጋና ንቕሑ። ክትጽሊ ከለኻ ከተመስግን ከኣ ክትክእል ኣለካ። እግዚኣብሔር ትንፋስ ሂብና ዘሎ፣ ዋላ ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ፣ ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር እንታይ ይግበሮ እያ ትብል? የመስግኖ። ከነመስግኖ ኢና ተጸዊዕና። ትጽሊ ተመስግኖ። ስለ ዝገበርካለይ ኩሉ እንዳበልካ ተመስግኖ። ክብሪ ንኣምላኽ። ናብዚኣ ድምጻና ኣምላኽ ኣመስግኖ ሕጂ። ክብሪ ንስሙ ይኹን። ስለዚ ጸሎት ክትገብር ኣለካ፣ ክተዘውትር ኣለካ ኩሉ ግዜ። ጸሎት እንድሕር ኣዘውቲርካ፣ ብሩኻት፣ ሰላም እንድሕር ኢልካዮ ሰብ ከይተረድኣካ ይፍወስ። ንስኻ ኮንካ ትሰርሕ። ጸሎት እንድሕር ተዘውትር ኮንካ፣ ሰላም ትብሎ፣ እቲ ሰብ ፍወስ። ደስ ኢልካ ንብለካ ባዕሉ። ኢየሱስ ክርስቶስ ጎይታ። ክብሪ ንኣምላኽ። ስለዚ፣ ፍቕሪ ድብል ናይ መጨረሻ መእሰሪ ፍቕሪ እዩ። ብዘይ ፍቕሪ ሓንቲ ነገር ክንገብር ኣይንኽእልን ኢና። ብፍቕሪ እስኪ ቀዳማይ ቆሮንጦስ 13:4 ርእየለይ ፍሬ ሓወይ። ኢየሱስ ክርስቶስ ጎይታ እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋዕን፣ ኣይተስተሓፍርን፣ ናታ ኣይትደልን፣ ኣይትማርርን። ቀዳማይ ቆሮንቶስ 13:4። ቀዳማይ ቆሮንቶስ 13:4። እዎ። ኣብ ክንደይ እያ ክትብል ጸኒሓ? ኦኬ፣ ሶሪ። ቀጽላ ፍሬና። ደገማ ድሓን ተናዲ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይተማርርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጻ ባህ ኣይብላን። ኩሉ ጌታ የሱስ ይባረክ። ትጸውር፣ ኣሜን። ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ኣሜን። ኢየሱስ ክርስቶስ ጎይታ እዩ። ፍቕሪ እንታይ እያ ኢልዋ ኣሎ? ዓቃል። ሕጂ ኣብ ፍቕሪ ኮንካ ድሕር ተንጸርጽር ኮንካ፣ ድሕር ደኣ ትቑጣዕ ኮንካ፣ እዚኣ ቁሩብ ኩላህና ንሕሰበላ ኢና። ክትቁጣዕ ማለት ኣይትቆጣዕ፣ ኣይትኾሪ ይኮነ። ትኾሪ ንኽንደይ ደቂቕ ደሓን። ከምቲ ኣምላኽ ዘላመደካ ኮሪ። ግን ምሳኻ ኣይውዓል፣ ኣይሕደር። ኢየሱስ ክርስቶስ ጎይታ እዩ። እንታይ ኢልዋ? ፍቕሪ ዓቃል እያ፣ ፍቕሪ ለዋህ። ልውህና ኸኣ ክረአ ኣለዎ። ቀዳማይ ትልውህ ንመን ኢኻ መሲልኩም? ንእግዚኣብሔር ኢኻ ትልውህ። ንእግዚኣብሔር ኢልካ ትገብር ኣለካ። ንፍሬው ኢለ እንድሕር ገይረ ተሪፈ። ቀዳምነት ንቤት ኣምላኽ ኢለ ክሰርሕ ክኽእል ኣለኒ። ቤት ኣምላኽ መን ኢና ንሕና? ክንዓይ ከለና ዘድልየና ነገር ኣሎ፣ ጽጉም ኣሎ፣ ገለ ኣሎ። ብፍቕሪ ክትገብሮ ኣለካ። እስራኤላውያን ካብ ግብጺ ክወጹ ከለዉ ነቲ ቤት መቕደስ ደርኣዮ ቅድም ይርእይዎ። ክትስራሕ ምዃና ንሙሴ ኣርእይዎ። ክወጹ ከሎ ካብ ግብጺ ባሪኹ ኣውጺኦም ዶ ኣየውጽኦም? ካብኡ ኸኣ እንታይ ኢሎም? ክህቡ ድሕር ኮይኑ ሙሴ ፈትዩ ዝሃበካ ኢሎም። እንታይ ኢሉ? ፈትዩ። እንተዘይኮይኑ፣ ኣብ ሃባ ኣምጻዮ፣ ሃባ ግበር፣ ግበለ፣ ኣይሰርሕን። እግዚኣብሔር ባዕሉ ትንፋስ ሂብካ ኣሎ። ባዕሉ የንብረካ ኣሎ። ባዕሉ ካብ ግብጺ ኣውጺእና ኣሎ። ኣነ ንስኹም እኮ ካብ ግብጺ ወጺእና ኣለና። እዚ ናይ ሕጂ እኮ ናይ ግብጺ እኮ ንዓና እኮ ካብ ዓለም እኮ። ሕጂ ቅድም ፍቕርኻ ንመን ኢኻ ተርኢ? ንጎይታ ኢኻ ተርኢ። እንጂ ንኣብነት ሲ ኢልዎ፣ ፍሬው ገዛይ እንድሕር መጺኒ፣ ፍሬው ገዛይ እንድሕር መጺኒ ሲ የብሉን ደሓን ይብል። የብሉን። ኣማኒ እዩ ሓወይ፣ ኣማኒ። ምጽእ ኢሉ፣ በል ጎይታ ይባርኽካ፣ ፍሬው ሓወይ፣ ቻው እንድሕር ኢሉ። እዚኣ ሰናይ እያ? ናይ ኣውቶቡስ ተድልዮ ዶ ኣይተድልዮ? ተድልዮ እምበር። ናይ ትሬን ተድልዮ ዶ ኣይተድልዮ? ሕጂ ፈቲኻ ኢኻ እንታይ ክትገብሮ ዘለካ? ከለካ ከም ደይብልካ ኮንካ እንድሕር ኣፋኒኻዮ፣ ትዕግብ ኣለኻ፣ ኣብቲ ሕልናኻ ተባላሽዎ ኣለኻ ባዕልኻ። ትዕምጽ ኣለኻ ንውሽጥኻ። እንታይ ክትገብር ኣለካ? ፈቲኻ እንታይ ክትገብር ኣለካ? እዚኣ ኸኣ ተውስኻ። እንድሕር ኣለካ ኮይኑ ኸኣ፣ እዚኣ ኸኣ ንጫማኻ ትውስኸሉ። ጎይታ የሱስ ይባረክ። ስለዚ እንታይ ኢልዋ ዘሎ እታ ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኸኣ ኣይትቐንእን እያ። ፍቕሪ ኸኣ ኣይትቐንእን እያ። ንእግዚኣብሔር ኣምላኽካ ቅናእ፣ ንሓውኻ ግን ክትቀንኣሉ ይብልካ። ንሓደ ሕጂ ንፍሬ ዋላ ሚልዮን እግዚኣብሔር ተባርኾ፣ ንምንታይ ባሪኽዎ ኢለ ኣነ ክሕንሕን የብለይ፣ ከቐንእ የብለይ። ይባርኮ። ኪደ ኸኣ ሃበኒ ብሎ። ጎይታ ይባረክ። ኢየሱስ ክርስቶስ ጎይታ እዩ። ክልተ ርኢና ክንውድእ ኢና። ኢየሱስ ክርስቶስ ጎይታ እዩ። ሮሜ 13:10 ርኤ። ሮሜ 13:10። ኢየሱስ ክርስቶስ ጎይታ እዩ። ፍቕሪ ንብጻይካ እከይ ኣይትገብሮን፣ ባረከስ ፍቕሪ መደምደምታ ሕጊ እያ። እዚኣ ርድእቲ እዚኣ ዕጽውቲ በዓል። ፍቕሪ ንብጻይካ እንታይ ኣይትገብሮን? እከይ ኣይትገብሮን። እዚኣ እንታይ መደምደምታ ሕጊ እያ ይበሃል። ክብሪ ንኣምላኽ። ሕጂ ኣምላኽ ኣፍቅር እንድሕር ኢልካ፣ ንክርስቶስ እንድሕር ተቐቢልካ፣ ፍቕሪ እንድሕር ዘይብልካ ንስኻ ኮንቱ ኢኻ። ሕጂ እዚኣ እንታይ ኢላ ከም ሕጊ ኢኻ ትወስዶ። ሕጂ እቲ ናይ ብሉይ ሕጊ ዘይኮነሲ ንዓና ናይ ሕጊ መንፈስ ኣብ ውሽጥና ኣለና ማለት እዩ። እቲ የሱስ ክርስቶስ ኣብ ውሽጥና ተቐበልናዮ፣ መንፈስ ቅዱስ ተቐበልናዮ፣ ንሱ እዩ ኣብ ውሽጥና ኮይኑ እንታይ ዝገብረና? ብሓቂ ነፍቅር ኣለና፣ ኣይነፍቅርን ኣለና፣ ዝረትዓና ንሱ እዩ። ኢየሱስ ክርስቶስ ጎይታ እዩ። ስለዚ ክብሪ ንኣምላኽ ይኹን። ናይ መጨረሻ ቀዳማይ ቆሮንቶስ 13:13 ክንርኢ ኢና። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ። ክብሪ ንኣምላኽ። ብደይ ፍቕሪ ሓንቲ ነገር ኣይትግበር። ተስፋ ትኽክል፣ ተስፋ ኣሎ፣ ዝስዕሮ የለን። እዚ ተስፋ ክፍጸም እዩ ሓደ መዓልቲ። ነዚ ተስፋ እዚ ክትፍጽሞ እንድሕር ኮንካ ግን እንታይ ክህልወካ ኣለዎ? ፍቕሪ ክህልወካ ኣለዎ። ፍቕሪ እንተዘይብልካ ጭልጭል ከም ዝበላ ስጋ ኢኻ ማለት እዩ። እዚኣ ክተውርሰካ ኣይትኽእልን። ስለዚ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሎማዓንቲ ዝመደብኳ እዚ ነይረ። ጎይታ የሱስ ይባርኩም። ተባረኹ ብሩኻት። ክብሪ ንኣምላኽ ይኹን። እስከ ንእሽተይ ክነመስግን።